እሺ ቤተሰብ፣ እንታይ ኢና ንሰምዕ ዘለና? ጽቡቅ ዝተገበረልና ሰባት ማለት እዩ። ኣነ ናይዚኣ ጓል ዕዳ ኣለኒ ማለት እዩ። ጽቡቅ ሱቕ ኣይብለኒ። ደዊልሃለይ ብዙሕ ከይብለኒ ኣይሻቐል። ከምዚ ኢልሃኒ ከይብለኒ ኣይሻቐል። ገለገሊኡ ሰብ ሎሚ ሰብ ዘይኣምነሉ ግዜ በፂሑ። መለስ፣ ብዙሓት እዮም የዕርኹታ። ኣነ ጥራይ ምስ ሓንቲ መሓዛይ ኮይነ ሓደ ግዜ ዝፈቐድናዮም 67 በፂሖም ነይሮም ትብለኒ። ቁም ነገር የዛረበኩም ዘለኹ። ዋ። ኣነ ይቕረ በሉለይ ይብላ ኣለኹ። እንተ መይተ ኣነ እንታይ ተገይሮም ደቂ ኤረይ ክነግረኩም። ኣብ ራብዓይ ፈርዲፒን ኣነ ሻምናየ ሻውዓየ ዝቕመጥ ዘለኹ፣ እሱ ራብዓይ ፈርዲፒን ዓብ ሰብኣይ እኳ እዩ። 17 ምዕልቲ ገይሩ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ክቐጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ስለዚ ምስ ስልዋም ዘፈላለየኩም ጉዳይ እንታይ እዩ? እንድሕር ኣብኡ በፂሕና ደኣ። ኣይ፣ ብስምምዕ በቃ፣ ከምዚ ምሽ፣ ግዴታ እኮ ኣይኮነን ስለ ተፋቐርካ ብሓንሳእ ክትነብር። ምሽ ዶ? ጤና ሓው፣ ግዴታ ኣይኮነን። ተኾነ ዝበለጸ ነገር እዩ። ኣዎ። ናይ ፍቕሪ እግዚኣብሔር እዩ ዘሎ። ፍቕርኻ ናብ ሓደ ነገር፣ ናብ ሓዳር ናብ ተብፂሕካዮ ትፅላእ ነገር ኣይኮነን። ዝበለጸ ነገር እዩ። ግን ግዴታ ስለ ተፋቐርካ ኣብ ሓዳር ትበፅሕ፣ ኣብ ውላድ ትበፅሕ ማለት ኣይኮነን። ብስምምዕ ነይርና ቴናታ ብፍላይ። ኣነ እውን ኣክሰፕት ገይረ እየ። ተፈላሊና ብዘይ ምጉድዳእ ኣሎ ምሽ ከምቲ ንሳ ዝበለፆ እቲ ሓቂ ዘረባ። ብዘይ ምጉድዳእ ትፈላለ፣ ናትካ መሲልካ ትኸዶ ነዊሕ እዋን ክኸውን ይኽእል እዩ። ናትካ ዝበካ እግዚኣብሔር ግን ኣሎ። ንሕና ደቂ ሰባት ንደልዮ ኢና ንርኢ። ዘድልየና እዩ ግን እግዚኣብሔር ዝበና። ስለዚ በዚ ምኽንያት እዚ በረኸተይ ተቐቢለ ኣመስጊነ ምስ ዘኽበርቲ በዓልቲ ቤተይ ኣብ ዘለኽዮ ዕድመን ጥዕናን ይነብር ኣለኹ። በቃ። ደስ ዘብል፣ ደስ ዘብል ዝዓርከይ። ሎሚ እኮ ጉድ ረኺብና። ናይ ኣምላኽ ስእሊ ዝገበረ ተግባሩ እኮ ናይ ዲያብሎስ። ከማና እኮ ኣብ ምስሉይነት ዝተዓቕበ ሰብ እኮ ኣይንነብሮ። ኣንታ ንሕና እኮ ናይ ምስሉይነት እኮ ኦሎምፒክ እንተዝህሉ እኮ ዋንጫ እኮ ምወሰድና ነርና። ናይ ኣምላኽ ስእሊ ገይሩ ተግባሩ ኸ ናይ ዲያብሎስ። ሕጂ ካብ ክልቲኦም መን እዩ ዝያዳ ኣብ መዓልቲ ፍርዲ ብዙሕ ዕንጨይቲ ዝናኸሰሉ? እቲ ናይ ኣምላኽ ስእሊ ገይሩ ዘታለለ ዝያዳ እቲ ብዘይ ስእሊ ዘታለለ ማለት እዩ። ወርቀይ ወዲ ፍቶ ካብ ጸሊም ወዲ ዶ ኣብ ሓቂ ንምጻእ እሞ ከም ዕላል። It depends፣ ካብቲ ዋይ፣ ኣብ መጆሪቲ መልክዕ ከም ጠማቲኡ እንድዩ እሞኒ፣ ጸሊም ዝፈቱ ኣሎ፣ ቀይሕ ዝፈቱ ሰብ ኣሎ። ስነ ጥበባዊ ምዃንካ ኖ፣ ኖ፣ ኣይኮነን፣ ናይ ብልቢ፣ ኖ፣ ኖ፣ ኣይኮነን። ኖ፣ ንምንታይ እየ ፐርሰናሊ ኢቭን ንዓይ፣ ኣይኮነን፣ ቀይሕ ጓል even to this day። ቀይሕ ጓል ዘይፈቱ ሰብ ኣሎ። ኣሎ፣ እሱ ደኣ። ጸላም ጓል ዘይፈቱ ኣሎ። ኣሎ። ከምኡ ከዓ the same ጓል ከዓ the same ከምኡ ቀይሕ ወዲ ዘይፈቱ ኣሎ። እንታይ ኢና? ኤርትራውያን። ኩሸቲክ፣ ሴሜቲክ፣ ናይሎቲክ ኢና። ኒላውያን፣ ኩሻውያን ወይ ከዓኒ ሰማያውያን ኢና ንሕና። ኣመጻጽኣና ካበይ እዩ? ካበይ ኢና መጺና? ካበይ ኢና ተፈጢርና? ሓደ እዋን፣ ኣብቲ ከባቢ ናይ መርዓኻ እዋን ምስ ስነ ጥበባዊት ልዋም ቴድሮስ ወይ ከዓ ሉሉ ቴድሮስ፣ ንእሽተይ ሕጽር ዝበለት ናይ ቀለም ሕተት ጌርና ነርና። ኣብቲ ሽዑ እዋን ከዓ ማስ ሜድያ ተቆጻጺርካያ ነርካ። ክብረት ጠላም ዝብል ደርፍታት ይኹን ስእልታት ይኹን ብዘሎ ማስ ሜድያ ክብረት ጠላም ብዝብል መሊኡ ነይሩ። ትኽክል። ሽዑ እውን ናይ ገዛ ርእሱ መልሲ ሂብና ነርና። እስከ ብወገንካ ክሰምዓ ደሊ። ምስ ልዋም ቴድሮስ ዝነበረኩም ርክብ ከመይ ነይሩ? ብወገና ሰሚዕና ኢና። ኣጀማምሩን ኣወዳድኡን ወይ እቲ ጠላም። እና ወይ ኣነ ኣብቲ ሽዑ ግዜ ዝነበረ ብጣዕሚ እዩ ዝገርም። ማለት ሲ፣ ሰብ እየ። ዝርዳእካን ዘይርዳእካን ዘጋገ ትኽእል ኢኻ። ጥልመት ግን ኣይናተይን። ርግጸኛ? ርግጸኛ። ሕጂ ሓስብካ መለስ። ዲፕ እናኣተኻ ከይደ። ኣይምልሳን እዩ ዝበሃል ነገር ከኣልን ኣቲነ። ንኺድ። ክብረት ጠላም ኣይኮነን ከም ሰብ ትብለኒ ኣለኻ። እወ፣ እሺ፣ ጠላም ኣይኮንኩን። በተለይ ኣብቲ ናተይ ናይ ልዋም ዝነበረ ግዜ ሲ ሰብ ብዝተፈላለየ ዓይነት መልክዑ ኣነ ከም ጠላሚ ይገልጾ ነይሩ እዩ። ሓደ ሓደ ግዜ ግን ኣነ ደስ ዝብለኒ ነገር፣ እቲ ተዓዛቢና ወይ ተኸታታሊና ካብ ልቡ እንዲ ዝፈትወና፣ ካብ ልቡ እንዲ ዘፍቅረና፣ ካብ ልቡ እንዲ ዘድንቐና፣ ክንጉዳእ ኣይደልናን፣ ክንጎድእ ኣይደልናን። ስለዚ ካብ ምሒር ፍቕርን ፍትወትን ተበጊሱ ከምኡ ምባሉ ኣነ ወላ ሓንቲ ይሓስኩሉ፣ ኦዲየንስ ወላ ሓንቲ ይሓስኩሉ። ሽዑ ግዜ ግን ትኽክል እዩ፣ ናይ መርዓ ግዜ እዩ ነይሩ። ሃንደበት ዘጋጠመ መርዓ እዩ ከዓ። ድሕሪ ብሬክ ኣፕ ምግባርና ኣብ ውሽጢ ሓፂር ግዜ ስለ ዝነበረ ነቲ ኦዲየንስ እውን ከምዚ ገሪምዎ እዩ። ጠላም ዲኻ? ጠሊሙ እዩ። ከምዚ ትኽክል ኢኹም ክሓስብ። ካብኡ ወፃኢ ዋላ ሓንቲ ክሓስብ ኣይክእልን። ኣነ ግን ዋላ ሓንቲ ተሰማዓኒ ሕማቕ ኣይነበረን ሰብ ከምኡ ብምባል። ምክንያቱ ስምዒት እዩ ዝገልጽ ዘሎ። እቲ ባና ዘለዎ ፍትወት እዩ ዝገልጽ ዘሎ። ጢሙ ከምኡ እዩ። ንዓኻ ሕጂ ንኣብነት ተጎዲእካ ክርእየካ ኣይደልን፣ ንሰብ ጎዲእካ ከዓ ክርእየካ ኣይደልን። ተዓዛቢ እዩ። እዚኣ ኣነ ደስ ዝብለኒ ናቱ። ስለዚ ትኽክል ርግፀኛ ኮይነ ክምልሳ ጠላም ኣይኮንኩን ጢሙ እዩ። ጽቡቕ። እሺ ንኺድ። ክንገብር ሲ ንጽቡቕ ንቐይሮ። ኣነስ ደስ ወይ በቃ ዳህላከይ እዘን ኣብዚ ዘለና ኣዋልድ ከምዚ ነገራት ኣለዋ እንዶ ምሽ ብኣፍልጦ ኣለዋ እንዶ ድጎድኣ ኣዋልድ ነዋልድ ገለገለ ሰባት ንሕና ተን ካብዚ ንምሃር ግን ኣትሊስት ጽቡቕ ጽቡቕ ዝተገበረልና ሰባት ማለት እዩ። ኣነ ናይዚኣ ጓል ዕዳ ኣለኒ ማለት እዩ። ጽቡቕ ዝተገበረልና ሰባት ንኻልኦት ጽቡቕ ብምግባር ኣትሊስት ዋላ መሓዙት ኮንካስ ምትሕትታት ዳህላከይ ክልተ መዓልቲ ክትጠፍእኒ ከለኽስ ኣበይ ኣለኺ? ዋላ እታ ቴሌፎን ትቐበልኒ ትቀበልንስ ደሃይኪ ምግባር ምፍላጥ ኣብዚ ምስ ኣቦና ምስ ኣዴና ምስ ሓውና ምስ ሓፍትና ኣይኮናን ንነብር ዘለና። ካብ ገዛና ወፂና ኢና ንነብር ዘለና። ነንሕድሕድናስ ሓንቲ ተጠፊኣስ እንታይ ኮይና እንታይ ኮይና ኢልናስ ስጋብ ከምዚ ምሻሉ ገዛ ተዓፅዩ ገለ ኩሉ ነገር እንዲ ድጎድኣካ ግን ደሃይ ተንፈላለጥ እንተኮይና ደይተቐበለትኒ ናይ ፍርቂ ሰዓት መንገዲ ዘዊርካ ከይድካ ገዛ ምኹሕኳሕ ወላ ሓንቲ ማለት ኣይኮነን። እንድሕር ቴሌፎን ደይተቐቢልካ ሰብ ሓንሳብ ካልኣይ ግዜ እዝስ እንታ ሽሙ ሬድ ላይን እዩ። ኬድካ ትኹሕኩሕ ዋላ ሓንቲ ትጎድለካ ነገር የላን። ዋላ ካብ ስራሕ ዋላ ካብ ገለ ዋላ ካብ ገለ መኪናኻ ዘዊርካ ከይድካ ዋላ ምስ ውላድካ ከይድካ ምርኣይ ደሃይ ምግባር ሕማቕ ኣይኮነን። ንፋለጥ እቲ ነንሕድሕድና ሰብ ቴሌፎን ተደይተቐቢሉ ፕሊዝ ስጋዕ ላስት ክንሰምዖ ስጋዕ ድጎድኣና ታሪክ ሲ ክፍጠር የብሉን። ከምኡ ይኮናን ነይረን ኣዴታትና፣ ከምኡ ይኮኑ ነይሮም ኣቦታትና። ተሻቐልቲ ልብናስ ይጭክን ኣሎ ዳህላከይ ኣብዚ ሕጂ በዓል ማማ በዓል ባባ ተሪኽዮም ሰንበቲ ተሻቐልቲ እዮም። ንሕና ከኣስ በቃ እሱታት ተነቐፅሎ ሃይለ ንሕድሕድና ተንፋለጥ። ኣነ ከምኡ እየ ሰብ ዝፈልጦ ናተይ ተኮይኑ እንድሕር ደይ ለዓለኒ እንድሕር ደዊለሉ ሱቕ ኢሉኒ ደይ ኣመሉ ነገር ገይሩ ሱቕ ኣይብልኒ። ደዊልሃለይ ብዙሕ ከይብለኒ ኣይሻቐል፣ ከምዚ ኢልሃኒ ከይብለኒ ኣይሻቐል። ገለገሊኡ ሰብ ሎሚ ሰብ ዘይኣምነሉ ግዜ በፂሑ ዘሎ ሲ ብዙሕ ተደዊለሉ ወይ ተደዊልሃለይስ ብዙሕ እንድያ ትድውለለይ ከይብለኒ ይበለኒ። ከምኡ ክብለኒ ሕሸኒ። ኦኬ ኣነ እንድሕር ደዊለልኪ ድድውለልኪ ሰብ ኮንኪ እንድሕር ደይ ለዓልክኒ ደይ ኣመልኪ ነገር ተጌርካ 10 ግዜ ዋላ እየ ድድውለልኪ ወይ ከዓ ቴክስት ጌርኪ ደሓን እየ ፅቡቅ ኣለኹ ክትብልኒ ኣለኪ። ይድውለልኪ ይፅሕፈልኪ ይድውለልኪ ይፅሕፈልኪ እንድሕር ደይ ለዓልክኒ I will make your life hell። ምክንያቱ I don't know what happened to you ዝፈልጠኪ ተኮይነ ማለት እዩ። So ኣብ ከምዚ ክስታይ ደውልሃለይ ብዙሕ ከይትብለኒ ወላ 10 ግዜ ደውልክላ እንድሕር ከቲታትኪ ድሓ ድሕር ኢላትኪ ቢዚ እኮ እየ ነይረ ኢላትኪ it's okay። ኣነ ድደውልኩልኪ ምክንያት ጓል ኣስመራ እየ። ብሓንሳብ እውን ኣብ ብዙሕ ደርፊ ምስኣ ደሪፍና ማለት ኣብ ዝኾነ ባንድ ተፃዊትና ኣለና። ሄለን መለስ ብዙሓት እዮም የዕርኹታ። ኣነ ጥራይ ምስ ሓንቲ መሓዛይ ኮይነ ሓደ ግዜ ዝፈቐድናዮም 67 በፂሖም ነይሮም ትብለኒ። ቁም ነገር የዛረበኩም ዘለኹ። ዋ ትጋገ ኣለኺ እንታይ 67 ኢልካ ዘረባ ኸ ኢለያ። ወ ከምዚ ትሪኣ ዘለኻ ዋዒ ነይርዋ እዩ። ኣዝያ ውዒት እያ ነይራ። ከምቲ ሎማዓንቲ እውን ጆን ብላክ ብዛዕባ ኣቦኣ ክዛረብ ኣቦይ መለስ መን ጠዓማ ድዩ ዋላ ንመን ተረፋ ከምኡታት ገለ እዮም ዝብሉ ዋላ ኣባ ከይተረፈ እያ ትብል። እንታይ ትብል? እዋ 67 ሲ ቅድሚ ክንደይ ዓመት ምስ መሓዛይ ኮይና ቆፂርናየን። ሕጂ ግን ኩሎም ክቆፅሮም ኣይክእልን እየ። ሓደ 14 15 ዝኸውን ክነግረካ ክእል እየ። ኩሎም ኣነ ክፈልጦም ኣይክእልን እየ። ኣነ ኮንኩን ሲ ንሳ እውን እንተፈሊጣቶም እያ ንኩሎም ትብለኒ። ሕራይ እስከ ተም ትዝክርዮም እስከ ንገርኒ ኢለ እያ። ሕጂ እቲ ስነ ምግባር እንድየ ክነግረኩም። ኣምዳ ህግደፍ ስነ ምግባር ዝበሃል ከም ዘየለ ኩሉ ግዜ ከም ዝብለኩም ኣምዳ ህግደፍ ከምዚ እንዳ ባጎኒ እንዳ ጓሓፍ ጌርኩም ረኣይዎ። ሕጂ 67 የዕሩኽ ከም ዝነበርዋ በብግዜኡ ማለት እዩ። ሕጂ እስኪ ኣስማት ሊስት ክንገብር ብውሕዱ ኢላ ሕጂ ዝዝክሮም ጥራይ እዚ ቅድሚ ክንደይ ዓመት ምስ መሓዛይ ኮይና ዝሓሰብናዮም ዝፀብፀብናዮም ማለት ናይ ቀረባ ዓርካ ስለ ዝኾነት ሽመይ ይተዓቀበለይ እያ ትብል። ሓደ ትብል ዮናስ ኣርኣያ። ደቂ ኣስመራ መቸስ ኣስማትኩም ክጥቀስ ሕጂ የዕሩኽ ናይ ሄለን መለስ ዝነበርኩም ኣሽማት ሓዙ እስኪ። ሓደ ካብቲ እዞም ዝዝክሮም ትብል ዮናስ ኣርኣያ ኣስመራ እዩ። ካልእ መሓመድ ዑስማን፣ ሳልሳይ እንግዳ ጥላሁን፣ እዚ እኳ ኣምሓራይ ዝኸውን እንግዳ ጥላሁን፣ ራብዓይ ኣማኑኤል ኣወቀ፣ እዚ እውን ኣምሓራይ ዝኸውን ኣወቀ ዝብል ኣማኑኤል ኣወቀ፣ ሓሙሻይ ተመስገን ፒፓ፣ ተመስገን ፒፓ፣ ሻድሻይ የማነ ኪዳነ፣ የማነ ኪዳነ ስነ ጥበባዊ ፈይትኩም ኣለዎም፣ እዚ ጊታሪስት ዝኸውን ዘሎ፣ ሻውዓይ ኣሮን ችፍላኪስታ፣ ኣሮን ችፍላኪስታ ማለት እዩ። ሻሙናይ ሻም ቃለብ፣ ሻም ቃለኣብ ከዓ ሻሙናይ ማለት እዩ። ታሽዓይ ወዲ ኣለምፆ፣ ወዲ ኣለምፆ እውን ዓርካ ከም ዝነበረ። 10ይ ዳዊት ኣዛን፣ ዳዊት ኣዛን ከዓ ፈሊጥኩም ኣለዎም። 11 ናስር ስዑዲ ዝቕመጥ ዝነበረ። 12 ካሕሳይ ዓሊ። 13 ዓብደል ሓኪም ኦርጋኒስት ማለት እዩ። ኦርጋኒስት ዝፃወት ዓብደል ሓኪም። 14 ኢሳቅ ኣብርሃም ሜጋሚክስ፣ ሜጋሚክስ ኢሳቅ ኣብርሃም ማለት እዩ። ሕጂ ክቕፅል እየ፣ ግዜ ተሂብካኒ ክሓስብ እየ፣ ነታ መሓዛይ እውን ክድውለላ እየ። ግን 67 ቆፂርና ነርና ትብል። ሕጂ እዚ እንታይ ዘርእየካ? ን67 ደቂ ኣንስትዮ ብዕርክነት እንድሕር ትዘውር ነርካ፣ እቲ ስነ ምግባር እውን ኣብኡ እዩ ዘርእየካ ማለት እዩ። ኣብዚ ሕጂ ኣብ እንዳ ህግደፍ ከምኡ ኢላ እንተ ተሰራሰረት ከምኡ ኢላ ኣነ ይቕረ በሉለይ ይብላ ኣለኹ። እንተ መይተ ኣነ እንታይ ተገይሮም ደቂ ኤረይ ክነግረኩም። ኣብ ራብዓይ ፈርዲፒን ኣነ ሻምናየ ሻውዓየ ዝቕመጥ ዘለኹ፣ እሱ ራብዓይ ፈርዲፒን ዓብ ሰብኣይ እኳ እዩ። 17 ምዕልቲ ገይሩ ሬሱ እኳ እዩ። ኣነ ከዓ እዚ ሊፍት እንታይ ጨኑ ዶ ልብል? ኣነ ከዓ ኣነ እዛ ፍንጫ እዚኣ ሻርሙጣ ፍንጫ እያ። ኣነ ከዓ እንታይ ሃንገፍ ዝብለኒ ጨንወኒ እዚ ሊፍት ትብል? ኣኻልብ፣ ኣንታ ኣኻልብ ሸኑ ኣለዉ ገለ ገለ ብል። ኣታ ናይ ሰብ ብስታይ ብኸጨኑ መዓት ባይታ 17 ምዕልቲ ገይሩ። እሞ ከዓ ሕጂ እቲ ስታይ ወሊዕዎ ፀኒሑ ኢሎም ኻ። እቲ እንታይ ዝበሃል? እቲ ናይ መውዓይ ወሊዕዎ እኳ ዝሓለ ከይከውን። ግርም እዩ ዝብለኩም። ይቕረ በሉለይ፣ ኣነ ከምዚኣ ከየጋጥመ ሬሳይ እኳ ካልእ ተተረፈስ ሬሳይ እኳ ወደይ ቀልጢፉ ቀልጢፉ ሰብ ክፅዋዓሉ ፈጣሪ። ይቕረ በሉለይ ደቂ ኤረይ። ካልእ ተተረፈስ እኳ ወደይ እቲ ሬሳይ እኳ እቲ ናተይ መንፈሰይ እኳ ክፅዋዓሉ፣ እቲ ፅቡቕ ተግባረይ እኳ ሰብ ክፅዋዓለይ ኣብ ሰለስተ ምዕልቲ ኣርባዕተ ምዕልቲ ክርከብ። ኣነ እየ ከምኣ ክርከብ። ኣነ ዝኾነ ኮንታክት የብለይን ምሳይ። በጀካ ፖሊስን ኣሲስተንትን፣ በጀካ እዚኦም ኣገደስቲ ገደስቲ፣ ሓበሻ ኮንታክት የብለይ፣ ሞሮካንስ ኮንታክት የብለይ፣ ቱርካዊ ኮንታክት የብለይ፣ ሆላንዳውያን ኮንታክት የብለይ። በጀካ እዚኦም ኣሲስተንት ፖሊሲ፣ እዚኦም ኣገደስቲ ዶክተር፣ እዞም ኣገደስቲ ገደስቲ ዘይኮይኑ። ምሳኻ ክጨኑ ዝፅዋዓልካ ሰብ ትደሊ። ኦ፣ ከልቢ ከዕቢ ኣነ። ምፅባሕ ክድውለሎም እየ፣ ከልቢ ከምፅእ። ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀፃሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።